ዝኣተኽዎ ዓዘቕቲ። ሄሎ፣ ሄሎ ማማ፣ ኣታ እዊ፣ ኣታ በጃኹም፣ ሕራይ ክሕውል እየ። ማማየ፣ ትሰምዕኒ ዶ ኣለኺ? በጃኺ ኣድሕንኒ፣ ይቐትሉኒ ኣለዉ ዝብል ድምጺ ሰመረ ሓወይ ንእስራኤል ክኸይድ ካብ ሲና ደወል ደዊሉ ኣብ እዝኒ ማማየ ምስ ተቓልሐ፣ ኣነን ማማየይን ነብስና ብሓንሳብ እዩ ራዕራዕ ኢሉና። ሰመረ ሓደ ሓወይ እዩ። ማማ ንኽልቴና ምስ ወለደትና ውላድ ዝበሃል ኣይወለደትን። ኣቦይ ድማ ኣብ ውትድርና እንከሎ ብሕማም እዩ ካብዛ ዓለም ተፈልዩ። ማማ ድሕሪ ባባ ሓምሊ ሽጉርቲ፣ ኮሚደረ እናሸቀጠት ኣዕብያትና። ሰመረ ሓወይ ድማ ህይወት ናይ ገዛና ለውጢ ስኢንሉ ንዓና ከይነገረ ሃጽ ኢሉ ንስደት ወጺኡ። ምስ ማማየ ብዙሕ ድሕሪ ምሽቓል ሱዳን ብሰላም ኣትየ ኢሉ ደዊሉልና። ሽዑ ዝነበረ ሓጎስ ፍሉይ እዩ። ምስ ማማ ልክዕ ከምዛ ወዲ ዝወለደት ሓራስ ሸውዓተ ግዜ ዝኸውን ዓሊልና። ድሕሪ እታ ብሰላም ሱዳን ኣትየ ትብል ደወል ሰመረ ሓወይ ኣይደወለልናን። ህልም ኢሉ ጠፊኡና። ንሕና እውን ባዕልና ከይንድውለሉ እታ መጀመርያ ዝደወለልና ቴሌፎን ኣይትሰርሕን እያ ነይራ። በቃ ክድውለልና እሞ ደሓን እየ ክብለና ሃንቀው ኢልና እናተጸበና፣ ሄሎ ማማየ፣ ኣብ ሲና ዝኸፍለለይ ስኢነ ይሳቐ ኣለኹ ዝብል ደወል እዩ መጺና። ድምጺ ሰመረ ሓወይ ምስ ሰማዕና ሱዳን ኣትየ ክብለና ከሎ ብሓጎስ ከም ዘይዓለልና፣ ኣብ ካልኣይ ደወሉ ግን መዓስ መዓስ እዩ እዚ ኩሉ ጉዕዞ ወዲኡ ኣብ ሲና በጺሑ እንድዒ። ኣብ ሲና ዝኸፍለለይ ስኢነ ይሳቐ ኣለኹ ክብለና ምስ ማማ ተተሓሒዝና ኢና ብብኽያት ተነኽኒኽና። ቃላት ሰመረ ሓወይ ውሽጥና ተንኪፍዎ። ማማየ በጃኺ ዝገበርኪ ጌርኪ ኣድሕንኒ፣ ብጣዕሚ እየ ሕማቕ ዘለኹ። እዞም ሒዞምኒ ዘለዉ ኣብዛ ሰሙን እንተዘይሓዊልካ ክንሓርደካ ኢና፣ ገንዘብና እንመልሰሉ ድማ ኣብ ውሽጥኻ እዩ ዘሎ ይብሉኒ ኣለዉ። ማማየ በጃኺ ገለ ግበሪ። ትገብርዮ ከም ዘይብልኪ ይፈልጥ እየ፣ ግን እንታይ ክገብር? ማማ በጃኺ ርድእኒ፣ ርድእኒ ክብላ ሰሚዐዮ። ማማየ ድማ ትገብሮ ነገር ከም ዘይብላ እናፈለጠት፣ ኣጆኻ ሰመረ ወደይ፣ ዝገበርኩ ገይረ ክኸፍለልካ እየ፣ ኣራኽበኒ እሞ ምስኦም ኢላ ነቶም ሒዞሞ ዘለዉ ረኺባ፣ በጃኹም ዝኾነ ኣይትግበርዎ፣ ክንደይ እቲ ገንዘብ? ኢላ ሓተተቶም። 90,000 ናቕፋ ምስ በልዋ፣ በቃ በሉ፣ ኣነ ለሚነ ለማሚነ ክኸፍለኩም እየ ብምባል ምስኦም ተረዳዲኣ ነታ ቴሌፎን ዓጸወታ። ኣነ ግን ብቓላት ሰመረ ሓወይ ንብዓተይ ምቁጽጻር ክሳብ ዝስእኖ እየ ኮይነ። ካብዚ ኩሉ ዝተዛረቦ ዘረባ ድማ ሓንቲ ቃል ጥራይ እየ ቆሊበ። ንሳ ኸኣ ገንዘብና እነምልሰሉ ኣብ ውሽጥኻ እዩ ዘሎ እትብል ቃል እያ። ንማማየ ከይተዛረብኩዋ በታ ቃል እቲኣ ምስ ነብሰይ ክሓስብ ጀሚረ። ግን ዘዕግበኒ መልሲ ኣይረኸብኩን። ኣብ መወዳእታ ንማማየ ክሓታ ኣለኒ ኢለ፣ ኣንቲ ማማ፣ ሰመረ ሓወይ ክብለኪ ዝጸንሐስ ኩሉ ሰሚዕኽዮ ዶ? ብምባል ሓቲተያ። ማማየ፣ ወይ ዊንታ ጓለይ፣ ሰሚዐዮ ጥራይ ኣይ ብቓላቱ ገይሩ እንድዩ ባሕሪ ከብደይ ግምጥልጥል ኣቢልዎ። ናብ እንዳ መን ኣተየ ክንዲ ዝኣክል ገንዘብ ዘምጻሉ እናበለት ዘረባኣ ቀጺላ። ኣነ ግን ብዛዕባ ሓንቲ ቃል እየ ክሓታ ደልየ። ኣንቲ ማማየ፣ ንሱ እሞ ይጽንሓልና፣ ሰመረ ሓወይ ገንዘብና እነምልሰሉ ድማ ኣብ ውሽጥኻ እዩ ዘሎ ይብሉኒ ኣለዉ ዝበለኪ ቃል ዶ ዘኪርክያ? ምስ በልክዋ፣ ማማ ከም ብሓድሽ እያ ነታ ቃል ክትደጋግማ ጀሚራ። ኣንትዋ ሓቅኺ፣ ከምኡ ኸኣ እባ ኢሉኒ እዩ። እዋይ ወደይ፣ እዋይ ወደይ፣ እምበኣር ኣብ ከምኡ እዮም በጺሖም። ኣንቲ ኪዳነ ምህረት ሓደራኺ፣ ሓደራኺ ዝወደይ ባዕልኺ ሓልውዮ እናበለት ከተልቅስ ጀመረት። ብኽያትን ቁዛምን ናይ ማማ ምስ ረኣኹ፣ ለካ እታ ቃል እቲኣስ ኣዝያ ሕማቕ ስለ ዝኾነት እዩ ውሽጠይ ዝነገረኒ ብምባል ማማ ትርጉም ናይታ ቃል ንኽትነግረኒ እምብዛ ተሃዊኸ። "ማማየ፣ እንታይ ማለቶም እዮም ከምኡ ዝብልዎ ዘለዉ?" ብምባል ሓቲተያ። ማማ ክትነግረኒ ደልየትን። "ይትረፍ ክዊንታ ጓለይ፣ እንታይ ክትሰምዐሉ? ወይ ወደይ" ብምባል ቀጸለት። ኣነ ተርባጽ ውሽጠይ ካብ ዝነበሮ ገዲዱ፣ "ማማ ንገረኒ እንዶ፣ እንታይ ኮይኑ ዝተርፈኒ? ኩነታት ሓወይ እዩ እኮ ዝሓተኪ ዘለኹ" ኢለ ትርር ምስ በልክዋ፣ "ኣንቲ ዊንታ ጓለይ፣ ሕማቕ እንዳኣሉ እሞ፣ ንዓኻ ሓሪድና ኩሊትካ ኣውፂና ክንሸጦ ኢና ማለቶም እምበር፣ ካልእ ደኣ እንታይ ከይህሉ ኢኺ? በዓል ወደያ እስጢፋኖስ፣ በዓል ወደያ መሓሪ እንታይ ኮይኖም ድዮም ሞይቶም? ዘይኩሊቶም ንኽሸጥዎም እንዳኣሎም ህይወቶም ኣሕሊፎሞም" ምስ በለትኒ፣ ነብሰይ እንታይ ይኸውን ነይረ እንድዒ፣ ከምዚ ሽዑ ንሽዑ ዝሓርድዎ ዘለዉ ኮይኑ ተሰምዓኒ። "እዋይ ሰመረ ሓወይ፣ እሞ ሕጂ ደኣ ካብ እንዳ መን ኢና ክንልቃሕ?" ኢለ ንማማ ተገምጢለ ሕቶ እናሓተትክዋ እንከለኹ ሓደ ሓሳብ መጺኒ። ሓሳበይ ከይወዳእኹ እንከለኹ ግን ማማየ መሊሳትለይ። "እንታይ ኢና እሞ ክንገብር? ኣብዚ እንዳ ማርያም ነጸላይ ኣንጺፈ ክልምነሉ እምበር፣ ማርያም ኣስመረይቲ ኸኣ ባዕላ ትሕግዘኒ ትኸውን" ብምባል ክትልምን እምበር ክንልቃሓሉ ንኽእል ሰብ ከም ዘየለ ነጊራትኒ። ሓሳብ ናተይ ግን ካብ ናይ ማማ ዝተፈለየ እዩ ነይሩ። ዝፈትዎ ሲራክ ዝበሃል መሓዛይ ንደገ ክትወፂ መደብ ወይ ድሌት እንተሃልኪ ምስ ሓወይ ከላለየኪ፣ ኣብ ኣሜሪካ ዝነብር ብዘይ ዝኾነ ጸገም ብኣየር ገይሩ ኣሜሪካ ክእትወኪ እዩ ኢሉ ሓቲቱኒ። ኣነ ድማ ሓሳቡ ይጸላእኽዎን፣ ሕራይ ግን ቅድም ስእሉ ከተርእየኒ ኢኻ ብምባል ስእሊ ሓዉ ምስ ረኣኽዎ ብዕድመ ንዓይ ኣዝዩ ዝዓበየኒ ኮይኑ ጸኒሑ። ኣይከውንን እዩ ኢለዮ ዝነበርኩ ተመሊሰ ክረኽቦ እሞ ነቲ ሓሳብ ተቐቢለዮ ኣለኹ ክብሎ ኣለኒ ኢለ ቀጥታ ካብ ማማ ርሒቐ ናብ ሲራክ እየ ደዊለ። ሲራክ ንደወለይ ተቐቢሉ ሄሎ ኢልኒ። ሰላምታ ድሕሪ ምልውዋጥና ክንራኸብ ተባሂልና ንሽዑ ቀጺረዮ። ሲራክ ስራሕ ዝበሃል ኣይሰርሕን እዩ። ተተወላዊልካ ኣብ ከተማ ምዝዋር ጥራዩ ነይሩ ስርሑ። ድሕሪ ንደወለይ ምቕባሉ ጸገም የለን፣ ኣብ ፍያት ከባቢ ኣለኹ ክትመጽኒ ትኽእል ኢኺ ምስ በለኒ፣ ንማማ ኣብዚኣ በጺሐ ክመጽእ ኢለያ ክዳነይ ከይቀየርኩ ቴሌፎን ሒዘ ናብ ሲራክ ኣምሪሐ። ሲራክ ሰንቢዱ ናይ ደሓን ደኣ ኢሉ ኣብ ጽርግያ ይጸኒሕኒ። ሲራክ ሓወይ ከመይ ቀኒኻ ኢለ ሰላምታ ምስ ሃብክዎ፣ ንሱ ድማ ናይ ምስጋና ቃላት ድሕሪ ምሃቡ፣ ደሓን ዲኺ ደኣ ሃንደበት ክትረኽብኒ መጺኺ ኢሉ ሓቲቱኒ። ደሓን ሲራክ ሓወይ፣ እቲ ናይ ሓደ መዓልቲ ዝሓተትካኒ ሕቶ ተቐቢለ ኣለኹ ክብለካ ኢለ፣ ሕጂ ምስ ሓውኻ ከተራኽበኒ ትኽእል ዲኻ ብምባል ክሓቶን ሲራክ ጸገም የለን፣ ሕጂ ወላ ዘይራኽበኪ ኢሉ ናብ ኣሜሪካ ንሓዉ ሚስ ኮል ገይሩሉ። ሓዊ ሲራክ ተሃደሰ እዩ ዝበሃል። ተሃደሰ ንሲራክ ከም ቆልዓ እዩ ዘቀባጥረሉ። ሲራክ ድማ ኣዝዩ ስለ ዝፈትዎ እዩ ኣነ ሰይቲ ዓቢ ሓዉ ክኸውን ተመኒኒ። ተሃደሰ ኣብ ውሽጢ ውሱናት ደቓይቕ ደዊሉ፣ ሄሎ ሲራክ ሓወይ፣ ከመይ ቀኒኻ? ጠፊኤካ ዶ ቀኒ? ብምባል ዘረባ ጀመረሉ። ሲራክ ተቐብል ኣቢሉ፣ ነው ኣይጠፋእኻን ተሃድሽ ሓወይ፣ ግዳ ሓደ ነገር ከበሰረካ ኢለ እየ ሚስ ኮል ገይረልካ ብምባል ዘረባ ጀመረሉ። ኣነ ህይወት ሓወይ ከድሕን ኢለ ሕራይ ይብሎ ከም ዘለኹ ከይፈለጠ ሲራክ ብስራት ከበስሮ ተዳልዩ። ብስራት ከይጠዓም እንታይ እዩ ክብል ሓተተ ተሃደሰ። ሲራክ ኣብ ቅድመይ ይዛረብ ከም ዘሎ ዝዘንግዐ እዩ ዝመስል። ብዛዕባታ ኩሉ ግዜ ዝብለካ ጓል ምሳይ እየ ዘለኹ፣ ምሳኻ ክትምርዖ ወሲና ኣላ በሎ እሞ፣ ኣነ ብውሽጠይ ኩሉ ግዜኦም ዘልዕሉኒ ማለት ድዩ ብምባል ኣብ ውሽጠይ ቁሩብ ተስፋ ተሰሚዕኒ። ተስፋይ ብዛዕባ መጻኢ ህይወተይ ዘይኮነ፣ ብዛዕባ ህይወት ሰመረ ሓወይ እዩ ነይሩ። ብዝኾነ ምስ ተሃደሰ ተራኺብና ብዙሕ እውን ኣዕሊልና። ተሃደሰ ምስኡ ክምርዓው ፍቓደኛ ከም ዝኾንኩ ምስ ፈለጠ ንኤርትራ ክመጽእ ምዃኑ ንዓይ እውን ጽቡቕ ዕላል ኣዕሊሉኒ። ብዛዕባ ጉዳይ መርዓ ዕጽድ ክሙር ኮይኑ ተሰሚዕዎ፣ ግዲ ንኹሉ ነገር ብሓንሳብ እዩ ወዲእዎ። ዊንታ፣ እንቋዕ ጥራይ ንስኺ ሕራይ በልክኒ እምበር፣ ሕጂ ኣብዛ ሰሙን እዚኣ ወይ ድማ ኣብታ ካልኣይቲ ሰሙን ኣስመራ ጥብ ክብል እየ ሓሲበ ዘለኹ። ዝደለኽዮን ዝኣዘዝክዮን ክገብረልኪ እየ ብምባል ሓዉ ምሳይ ጠጠው ኢሉ እንከሎ ንኹሉ ነገር ውድእ ውድእ ኣቢልዎ። ኣነ ድማ ዝገብሮ ስለ ዘይነበረኒ፣ ሕራይ ግን ሓደ ክብለካ ዝደለኽዎ ነገር ኣሎ። ቴሌፎነይ እንካ ሓዛ እሞ ብኣ ጌርካ ደውለለይ ኢለዮ። እታ ቴሌፎን ንሲራክ ሂበዮ። ንሓድሕዶም ክወዳደሱ ኣነ ንሲራክ ቻው ብምባል ንገዛይ ናብ ማማ ኣምሪሐ። ማማየ ኣብ ገዛ ከምታ ዝገደፍክዋ ሸቐልቀል እናበለት እያ ጸኒሓትኒ። ኣነ ኣብ ሰዓታት ዘይመልእ ካብ ገዛይ ወጽእ ኢለ ይኹነለይ ኣይኹነለይ ንማማ፣ ማማየይ፣ ብዛዕባ ተሓቲትናዮ ዘለና ገንዘብ ዓቕልኺ ጸቢብኪ ከም ዘሎ ይፈልጥ እየ። እንተኾነ ግን ኣጆኺ፣ ኣብዚ ሓጺር ግዜ ባዕለይ ክኸፍሎ እየ ብምባል ተስፋ ንኽኾና ዘይጭቡጥ ዘረባ ምስ ተዛረብክዋ፣ ማማየ ክትኣምነኒ ኣይከኣለትን። ዊንታ ጓለይ፣ ቀሊል ገንዘብ ድዩ መሲልኪ? 90,000 እኮ እዩ። ናትና ዓቕሚ ኸኣ ትርእዮ ኣለኺ። ተንፋሒኹና ተማጢርና ከነምጸን እንኽእል 10,000 እየን። እቲ 80,000 ኸኣ ካበይ እዩ ክመጽእ? ኢላ እቲ ብዙሕ ገንዘብ ደጊማ ነጊራትኒ። ኣንቲ ማማየ፣ ፈሊጠዮ ኣለኹ። እዛ ሰሙን እዚኣ ጥራይ ተጸበይኒ። ነቶም ንሰመረ ሓወይ ሒዞሞ ዘለዉ ኸኣ እንተ ደዊሎም ንእክበልኩም ኣለና በልዮም ብምባል ከእምና ፈቲነ። ማማየ ዋላ ደኣ እንተ ኣመነትኒ ክትቀስን ግን ኣይከኣለትን። ናብ ኣሕዋታ እናደወለት ከተጨንቖም እያ ጀሚራ። ብኡ ንብኡ ታደሰ ክድውለለይ ብህንጡይነት እናተጸበኽዎ ከይደወለለይ ሰሙን ገይሩ። ኣነ ድማ እንታይ ኮይኑ ዘይደወለለይ ኢለ ተጨኒቐ 10 ግዜ ንሲራክ እንተደወልኩሉ ሲራክ እውን ምቕባል ኣብዩኒ። ድሕሪ ሰሙን እዩ ከባቢ ሰዓት 6:30 ዝኸውን ደወል ናይ ሲራክ መጺኒ። ብፍጥነት ትቕብል ኣቢለ ቅድሚ ዝኾነ ሰላምታ፣ ኣታ ሲራክ ሓወይ፣ እንታይ ደኣ ኾንካ ተጨንቐኒ? ብዙሕ ግዜ ደዊለልካ ምቕባል ኣቢኻኒ ምስ በልክዎ፣ ታደሰ ኣስመራ ኣትዩ፣ ዊንተይ፣ ኣነ ሲራክ ዘይኮንኩ ታደሰ እየ፣ ከመይ ቀኒኺ? ይቕሬታ ከይደወልኩልኪ ቀንየ። ሲራክ እውን ኣነ እየ እንተ ደዊላትልካ ከይትቕበላ ኢለዮ። ብኻልእ ግን ኣይትረድእዮ። ብኣካል ሳርፕራይዝ ክገብረኪ ኢለ እየ። ሕጂ ኣበይ ኣለኺ? ታክሲ ክሰደልኪ እሞ ንገዛና ምጺ ኢሉ ሳርፕራይዝ ድዩ ወላስ ወደቓ፣ ሕልሚ ድዩ ጋህዲ ዘይርዳእካ ሕውስውስ ኢልኒ። ኣብታ ሰዓት እቲኣ ማማየ ኣብ ገዛ ኣይነበረትን። ድሕሪ ናብ ኣሕዋታ ምድዋል ብዓቕመይ ኣነ እውን ገለ እንተበርከትኩ ኢላ ናብ እንዳ ማርያም ክትልምን እያ ከይዳ። ታደሰ ታክሲ ሰዲድለይ፣ ታክሲስታ ድማ ኣብ ኣፍደገ ገዛና ኮይኑ ክላክ ገይርለይ። ኣነ ኣማራጺ ስለ ዘይነበረኒ ክዳነይ ቅይር ቅይር ኣቢለ ታክሲ ተሰቒለ ናብ ገዛ እንዳ ተሃደሰ ኣምራሕኹ። እንተኾነ ግን ናብ ገዛ እንዳ ተሃደሰ ዘይኮንኩ ናብ ሓደ ሆቴል እየ ተወሲደ። ነቲ ታክሲስታ ናበይ ዲኻ ደኣ ትወስደኒ ዘለኻ ምስ በልክዎ፣ ተሃደሰ መጀመርያ ናብ ዝምጻያ እዩ ኢልኒ ብምባል ትኽ ኣቢልኒ ናብ ቁጽሪ 2 ክላስ ወሲዱ እዩ ምስ ተሃደሰ ኣራኺብኒ። ተሃደሰ እንታይ ዓይነት ሓሳብ እዩ ሓሲቡ ኣይርድኣንን እዩ። ከምዚ መዓልቲ ልደተይ እዩ ዝተባህለ ነቲ ክላስ ብቐይሕ ዕምባባን ባላንችናን እዩ ሸላሊምዎ ጸኒሕኒ። ማዕጾ ናይቲ ክላስ ክፍት ኣቢሉ ሰርፕራይዝ ብምባል ኣብ ሕቑፍኡ ይእትየኒ። ኣነ ግን ስምዒት ናይ ሰርፕራይዝ ይኹን ናይ ካልእ ኣይነበረንን። ተሃደሰ ገንዘብ እምበር ሰብ ኮይኑ ክረኣየኒ ኣይከኣለን። ገንዘብ ኮይኑ ክረኣየኒ ዘኸኣለኒ ምኽንያት ከኣ ስቅያት ሰመረ ሓወይ እዩ ነይሩ። ህይወት ሓወይ ከድሕን ኢለ ክሳብ ዝኣተኽዎ ንኹሉ ብዓቕሊ ክወፀለኒ ኢለ ንተሃደሰ ድሌቱ ንኽገብር እየ ኣፍቂደሉ። ተሃደሰ ኣብ ዓደይ መጺኡ ክንሱ ቅድሚ ወላዲተይ ብሓፈሻ ስድራይ ክላለዮም ኣብ ክንዲ ምሕሳብ ኣካላተይ ንኽላለዮም እዩ መሪጹ። ይኹን ደሓን ኢለ ቀስ ኢሉ ኸኣ ስድራይ ይላለዮም ብምባል ንሓሰቡ ክቃወሞ ወላ እናተገባኣኒ ግን ዕላማይ ንኽወቅዕ ኣይተቃወምክዎን። ብዛዕባ ሰመረ ሓወይ ኣብ ሲና ተታሒዙ 90,000 ክፈል ከም ዝተባሃልና ግዴታ ክሕግዘኒ ከም ዘለዎ ኣጊደ ነጊረዮ። ተሃደሰ ክሳብ ነፍሰይ ዝረክብ ድዩ ወላስ ናይ ብሓቂ እዩ ዝኾነ ዘረባ ዘይብሉ ጸገም የለን፣ ሓውኺ ማለት እኮ ሓወይ እዩ ብምባል ብሓጎስ ፍንጭሕ ክብል ክሳብ ዝደሊ እዩ ገይሩኒ። በቃ ተሓጒሰ ንማማ ከይትሻቐል ኢለ ቴሌፎን ደው ኢለ ምስ መሓዛይ ሓዲረ ኣለኹ፣ ንጎ ክመጽእ ኢለያ። ተሃደሰ ብዕድመ ኣዝዩ ዝዓበየኒ ዋላ እኮ እንተኾነ ኩሉ ስርሑ ግን ከም ናይ ደቂ ግዜ መንእሰያት እዩ። ኣብቲ ዓራት ብሓጎስ ጠንቀላዕላዕ ክብል ሓዲረ መሬት ምስ ወግሐ ነፍሰይ ንኽሕጸብ ናብ መሕጸቢ ነፍሲ ሻወር ኣትየ። ክሓስብ ጀሚረ። እንታይ ኮይነ ክንድዚ ተሃዊኸ? ነፍሰይን ክብረተይን ይሂበዮ ብምባል ድሕሪ ምሕሳብ ህይወት ሓደ ሓወይ ንምድሓን ህይወተይ እውን ክኸፍል ግቡእ እዩ ኢለ ንሓሳበይ መደምደምታ ገይረሉ። ነፍሰይ ተሓጺበ ናብ ተሃደሰ ተመሊሰ፣ "ተሃድሽ ከመይ ሓዲርካ?" ብምባል ሓቲተዮ። "ብጣዕሚ ጽቡቕ፣ ክገርመኪ ኣብ ህይወተይ ሙሉእ ከምዚ ዓይነት ሓጎስን ደስታን ተሓጒሰ ኣይፈልጥን እየ" ምስ በለኒ ኣልግብ ኣቢለ ኣነ እውን ከማኻ ብጣዕሚ እየ ተሓጒሰ ኢለ ብእዳወይ ኣፍ ልቡ እንዳደረስኩ፣ ግን ተሃድሸይ ብዛዕባ እቲ ትማሊ ዝበልኩኻ ውሽጠይ ርግኣት ኣይረኸብኩን። ተረጋጊኤ ተሓጒሰ ምስኻ ክነብር ምእንቲ እቲ ዝበልኩኻ ገንዘብ ከፊልካ ሓወይ ካብ ዘለዎ ዓዘቕቲ ኣውፃለይ ብልክዎ። ተሃደሰ ኣጆኺ ትማሊ ምሽ ጸገም የለን ኢለኪ ኢሉ ቴሌፎን ኣውፂኡ ኣብ ቅድመይ ናብ ኣሜሪካ ደው ኢሉ ንሓደ ዓርኩ ሓደ 6,000 ዶላር እስኪ ስደደለይ ኢልዎ። እቲ ዓርኩ ድማ ሕራይ ዝዓርከይ ብምባል ቴሌፎን ተዓጻጽዮም። ተሃደሰ ንዕናይ ቁርሲ ንቑረስ ኢሉ በሊዐዮ ዘይፈልጥ ኣዝዩ ጥዑም ቁርሲ ኣቑሪስኒ። ድሕሪ ቁርሲ ምቑራስና ማማኺ ከይትሻቐል ንዒኺ ድያ እሞ ድሓር ክድውለልኪ እየ፣ ኣብ ገለ ወሲደ ኸኣ ከዘናግዓኪ እየ ኢሉ ንገዛይ ብታክሲ ገይሩ ኣፋኒኒ። ማማዬ ኣብ ገዛ ቁርሲ ብሓደ ክንቆርስ ኮፍ ኢለ እያ ክትጽበየኒ ጸኒሓ። "ማማዬ ከመይ ሓዲርኪ? ኣነ ቆሪሰ እየ፣ ንስኺ ቁረሲ" ኢለ ነጊረያ። ማማ ሕራይ እዛ ጓለይ ኢላትኒ ቁርሳ ቆሪሳ ናብ እንዳ ማርያም ክትልምን ከይዳ። ኣነ ድማ ኣይትልምንን ኢኺ ከይብላ እቲ ገንዘብ ኣብ ኢደይ ክሳብ ዘይኣተወ ከመይ ኢለ ፍጹም ክተኣማመን ኣይከኣልኩን። ምስ ተሃደሰ መዓልታዊ ክንራኸብ ጀሚርና። እቲ ብለይቲ ንገብሮ ስጋዊ ርክብ ቀትሪ ቀትሪ እውን ኣብ ሆቴል እንዳኣተና ክንገብሮ ጀሚርና። እቲ ኣጆኺ ኢሉ ቃል ዝኣተወለይ ገንዘብ ክሳብ ሕጂ ኣብ ኢደይ ኣይበጽሐን። ምስ በጽሐኒ ግን ኣብኣ እንከለና ናብ ናቕፋ ቀይርና ክንከፍሎ ኢና ኢሉ ሰሙን ምስ ሓለፈ ተስፋ ከይቆረጽኩ እናተጸበኹ ምሸት ሰዓት 8 ኣቢሉ ዝኸውን ቴሌፎን ካብ ሲና ተደዊለና። ማማ ሸበድበድ እንዳበለት ነታ ቴሌፎን ተቐቢላ ሄለው ምስ በለቶም ሓደ ብርቱዕን ረጒድን ዝድምፁ መንእሰይ ብትግርኛ ገይሩ ሰሙን ሙሉእ ንኽትሕውልሉ ዕድል ሂብናኪ ኢና፣ ሕጂ ግን ስለ ዝደንጎኽና ወድኺ ክትረኽቦ ኢልኪ ኣይትሕሰቢ ብምባል ነታ ቴሌፎን ኣብ እዝኒ ማማዬ ግብ ኣቢሉ ዓጽዋ። ማማዬ ወደይ ጠፍአ፣ ወደይ ጠፍአ እናበለት ኣብ መሬት ዛዒላ ፌንታ ኣተወት። ኣነ ድማ ብኹሉ ነገር ተሸርሺረ ማማ፣ ማማ እናበልኩ ንማማ ካብቲ መሬት ተቓሊሰ ሓፍ ኣቢለ ኣብ ዓራታ ደቂሰያ። ንበይነይ ኦሮማይ ንሰመረ ሓወይ ደኣ ሓሪዶሞ እዮም ማለት እዩ እወ ሓወይ እናበልኩ ማማየ ሃለዋታ ኣጥፊኣ እንከላ ዝርንዛሕ እናነባዕኹ ሓዘን ውሽጠይ ንደገ ከውጽኦ ጀሚረ። ተሃደሰ ድማ ደሃይ ክገብር ኢሉ ቴሌፎን ደዊሉ። ቴሌፎነይ ተሃደሰ ይድውለልኪ ኣሎ ዝብል መልእኽቲ ድምጺ ምስ ገበረት፣ ኣነ ስሙ ምስ ረኣኹ ሰመረ ሓወይ ከምዚ ብሰንኩ ዝጠፍአ ኮይኑ ተሰሚዕኒ። ብስምዒት ትቕብል ኣቢለ ሰላምታ ዘይብሉ ናይ ጭንቀት ዘረባ እንታይ ክትገብር ደዊልካ፣ ድሕሪ እዛ ሕጂ ናብዛ ቴሌፎነይ ገጽካ ከይትድውል ኢለ ኣብ እዝኑ ዓጽየዮ። ሽዑ ንሽዑ ኸኣ ንዕኡን ንሓዉን ከም ዘይድውሉለይ ገይረ ኣብ ብሎክ ዓጽየዮም። ማማየ ሃለዋታ ፈሊጣ ዊንታ ጓለይ፣ ካንዲ በቃ እዚ ዝሰማዕክዎ ናይ ብሓቂ ኮይኑ እናበለት ጎረባብቲ ክሳብ ዝእከቡ ብኣውያትን ብብኽያትን መሬት ኣናወጸቶ። ኣነ ክሕዛ እውን ኣይከኣልኩን። ተመሊሰ ደኣ ምስኣ ኮይነ ኣውያት ቀጸልኩ። ኣንስቲ ጎረባብትና ተኣኪበን ንኽልቴና እናደገፋ ማይ እንዳስተያ ኣረጋጊኤናና። ሞት ሰመረ ሓወይ ወላ ክንቅበሎ ዝኸብድ እንተኾነ ንገብሮ ስለ ዘይነበረና በቃ ዕረ እናጠዓመና ተቐቢልናዮ። ተሃደሰ ግብሩ ኣሕፊርዎ ንገዛና ከይተቐልቀለ ብኡ ገይሩ ናብ ኤሜሪክኡ ተመሊሱ። ኣነን ማማየን ተረጋጊእና ሓዘንና ዝሒሉ ድሕሪ 3 ወርሒ ዝኸውን ጭንቀትን ሓዘንን ንነብስኻ ምጉዳእ እምበር ወላ ሓንቲ ጥቕሚ የብሉን። ስለዚ ክርስዖ ኣለኒ ኢለ ናብ መሓዛይ እናኸድኩ ኣብ መንገደይ ሓደ ርጉም ከልቢ ብድሕሪት መጺኡ ኣብ እግረይ ንእሽተይ ትንክፍ ኣቢሉ ነኺሱኒ። ኣኽላባት ኣስመራ ገሊኦም ይኽተቡ፣ ገሊኦም ድማ ስለ ዘይክተቡ ቀልጢፍካ ኢኻ ሕክምና ክትከይድ ዘለካ። ብኡ ገይረ ብቕልጡፍ ናብ ሕክምና ምስ ከድኩ፣ ዶክተር ቅድሚ ምሕካሙ መርመራ ናይ ደም እዩ ገይርለይ። ኣነ ካልእ እንዳተጸበኹ ክጸሮን ክኽእሎን ዘይኽእል መርድእ ሰሚዐ። ዶክተር፣ ከምዚ እንተትኾንሲ እንታይ ምገበርኪ? ምናልባት እንተዘጋጥመኪኸ? ኢሉ ብዛዕባ HIV ብዙሕ ሕቶታት ሓቲቱኒ። ኣነ ኸኣ እንታይ ክብል ደልዩ እናበልኩ ብሓሳብ ድሕሪ ምውራድን ምድያብን ይሕዘኒ እዩ ዝብል ሓሳብ ስለ ዘይነበረኒ ንዶክተር ኖርማል ኮይነ እንተወሪድኒ ደኣ ይቕበሎ ብምባል መልሲ ምስ ሃብክዎ፣ ዶክተር ኣብኡ እንከሎ ብደረቑ ተሰካሚት HIV ኢኺ ኢሉ ኣርዲኡኒ። ኣነ ክኣምን ኣይከኣልኩን። ዶክተር፣ እንታይ ትብል ኣለኻ? ኢለ ብሓንሳብ በየዒንተይ ንብዓት ጀረብረብ እንዳበልኩ፣ ዶክተር በጃኻ ሓሰት እዩ በለኒ። ኣነ ኣይቅበሎን እየ። እቲ ይቕበሎ እየ ዝበልኩኻ ሓስየ እየ። በጃኻ ሓስየኪ እየ በለኒ እንዳበልኩ ብዙሕ ነቢዐ። ግን ሓሶት ዘይኮነ ሓቂ እዩ። ተሃደሰ እዚ ጨካን ክጾሮ ዘይክእል ሕማም ኣሰኪምኒ ናብ ኤሜሪክኡ ተሓዚሩ። ሓደ ሓደ ዘለዉ ኣወዳት እኮ ክጭክኑ፣ ሓወይ ስኢነ ከይኣኽለንስ ኣነ ንባዕለይ ድማ ኣይምውቲ ኣይህልውቲ ኮይነ። እዋይ ኣነ ማማየ ትረኽብዮ እናበልኩ እናነባዕኹ ብምምራር ናበይ ይኸይድ ከም ዘለኹ ናብ ዘይፈልጦ ንቕድመይ ክጓዓዝ ጀሚረ። ኣብ ህይወት ከበድቲ ፈተናታት ክገጥሙኻ ከለዉ ህድእ ኢልካ መፍትሒኦም እንተዘየናዲኻ ለኪሞምኻ እዮም ዝጠፍኡ። ተፈጸመ። ጸሓፊ ፊሊ ወዲ ባርጁ። ተራኺ ጴጥሮስ በየነ።